ሰላም ኩራት ተኸታተልቲ ግራንድ ቴክኖሎጂ ሶሉሽንስ ኣብዛ ሓለፈ ስለ HTML ኢንተርሚዲየት ሪና ምንባርና ዝዝከር እዩ ሎማዓንቲ ድማ ካብ ቅፅል ኣቢልና ስለ HTML ኣድቫንስድ ዝኾኑ ነገራት ልዕል ኣቢልና ክነጋገር ኢና ሰናይ ምክትታል ካብዞም ሎማዓንቲ ንሪኦም ቶፒክስ ክነልዕል ከለና ካብዛ ሓለፈ ዝተወሰነ ስለ ኮሬክሽን ታግስ ወይ ከዓ ትክክለኛ ታጊንግ ኣፀሓሕፋ መብዛሕትኡ ዝርአ ኤረራት ክንርኢና እንደገና ውን ቪዲዮ ኦዲዮ ከም ሪቪዥን ከሪና ካብኡ መጨረሻ ከም ሪኮመንዴሽን ንሕና ክንፈልጦም ዝግበአና ኣብ HTML ክንመሃር ከለና ክንፈልጦም ዝግበአና ዝብሉ ካብ ዝሓለፈ ዝተወሰነ ቀንጨብ ኣቢልና ክንርኢና ማለት እዩ ናይ ሎማዓንቲ ቶፒክና ዝኸውን ወይ ድማ ርእስና ዝኸውን ስታይል ፕላስ ከለርስ ወይ ከዓ ንፅባቐ ንጥቀመሎም ዓይነት ስታይልና እቶም ሕብርታት ማለት እዩ እንደገና ዲቭ ወይ ድማ ዲቪዥን ንብሎ ታግ ምስ ኮመንታት ከመይ ጌርካ ይፀሓፉ ዝብል ክንርኢና ካብኡ ዶም ትሪ ዝበሃል ኣሎ ዶም ትሪ እንታይ ማለት እዩ እውን ክንርኢና ማለት እዩ ኣብ ዝቐፅል ኣፕሊኬሽንስ ክንርኢና ናይ HTML ኣፕሊኬሽን ከመይ ጌርካ ኣፕላይ ይግበር እንታይ ክሰርሐሉ ትኽእል ዝብል ሎጊንና ሬጅስትሬሽን ፎርም ክንሰርሕ ኢና ማለት እዩ ሰናይ ምክትታል ይኹነልኩም ክብል ይፈቱ ክንቀፅል ኢና ካብ ዝሓለፈ ያው ከምዚ ኢልና ነርና ማለት እዩ ዝሓለፈ ታይፕስ ኦፍ ማርክኣፕ እና ሊስትስ ፎርም ቴብል ገለገለ ዝብሉ ርኢና ነርና ዝሓለፈ ማለት እዩ ብዙሓት ማርክኣፕ ላንጉጅ ርኢና ነርና ማለት እዩ ካብዚኣቶም ያው ከም መዘኻኸሪ እዚ ዲቭ ታግ ኔም እዩ አይዲ ኣትሪቢዩት እዩ እቲ ሜይን ከዓ ከም ዝረአየኩም ዘሎ ኣብቲ ስክሪን ማለት እዩ ቫልዩ ናይቲ ኣትሪቢዩት እዩ ማለት እዩ ስለዚ ኣብዚ ኮመንት ዝበሃል ኣሎ ኮመንት ማለት ፅሑፍ ወይ ከዓ ዲስክሪፕሽን ከምዚ ሪመምበሪንግ ወይ ከዓ መስታወሲ ኢልካ ትፅሕፎ ኮድ ክትገብር ከለካ ዝኾነ ነገር ክሰሪሕካ ወይ ከዓ ተሰሓሒትካ ኮድ እንድሕር ፅሒፍካ ነርካ ብራውዘር ክርአየልካ ወይ ከዓ ኣብቲ ራን ክትገብር ከለካ ክርአየልካ ዘይትደሊ እንድሕር ኮንካ ኣብ ኮመንት እትወለካ ማለት እዩ ኮመንት ፃሕፍ ተሎ መኽፈቲ ኣንከር ታግ ኣላ እንደገና ኮቴሽን ኣላ ዳሽ ዳሽ ኣብ መጨረሻ ከዓ ዳሽ ዳሽ አንከር ታግ ግሬተር ዛን አንከር ታግ ማለት እዩ በዚያ ከምዚኣ ጌራ ኮመንት ፃሓፈላ ማለት እዩ ስለዚ ኮመንት ማለት ኣብ ብራውዘር ክርአየና ዘይንደልዮ ፅሑፍ ማለት እዩ ደስ ዝለና ክንፅሕፍ ንኽእል ኢና ግን ከዓ ራን ክኾን ዘይኽእል ማለት እዩ ስለዚ ከምዚ ኢልና ካብ ዝሓለፈ ርኢና ነርና ማለት እዩ ቴክስት ታግ እውን ደገ HTML ዝኾነ ቴክስት ይፈቅደልና እዩ ግን ትክክለኛ ኣይኮነን የበላሽወልና እዩ ካብዚኦም ካብቶም ኮሬክሽን ኦፍ ታግስ ክንጥቀም ዝግበአና ክነስተኻኸሎ ዝግበአና እውን ሓደ እዚ እዩ ማለት እዩ ስለዚ ሲልካ ኣብ ደገ ክትፅሕፍ ትኽእል ኢኻ ይፈቅደልካ እዩ ግን ነቲ ዝረአየልካ ነቲ ስራሕ ትደሊ ግን ከበላሽወልካ ይኽእል እዩ ስለዚ ሞስት ኤረር ከጋጥመልካ ዝኽእል ኣብዚ ነገራት እዚ ጥንቃቐ ክንገብር ይግበአና ማለት እዩ ስለዚ ግድን ታግ ክንጥቀም ኣለና ማለት እዩ ኣብዚ ሰልፍ ክሎዚንግ ታግ ዝበሃል ርኢና ነርና ኦልሬዲ ከም ኢሜጅ ዝበሉ ማለት እዩ ባዕሎም ዝዕፀሙ ማለት እዩ ኦፕኒንግ ታግ እና ክሎዚንግ ታግ ባዕሎም ማለት እዩ ስለዚ እዚኦም ሰልፍ ክሎዚንግ ታግ ይበሃሉ ማለት እዩ ዝሓለፈ እዚኦም ርኢና ነርና ማለት እዩ ቀፅል ኣቢልና ያው ኮመን ኤረር ዝበሃሉ እዚኦም ኣለዉ ስለዚ ከምዚ ቴክስት ክፅሕፍ ይፈቅደልካ እዩ ግን ድማ ዝምከር ኣብዚ ብታጋት ክኾኑ ክኽእሉ ከም ዘለዎም ማለት ዝኾነ ፅሑፍ ወይ ኢሜጅ ክኾን ይኽእል ወይ ዝኾነ ክንሰርሕ ከለና ብታግ ተዝኸውን ይምረፅ ብስር እውን ክሰርሕ ከለካ እውን ሲስተምካ ከይበላሸወካ ብስነ ስርዓት ዲቨሎፕ ትገብር ኮይንካ ታግስ ክጥቀም እኒአካ ማለት እዩ ኣብዚ ክንፈልጦም ዝግበአና HTML ጠቕለል ኣቢልካ ክትመሃር ከለካ ክትፈልጦም ዝግበአካ ብዙሓት እዮም ኦልሬዲ ካብዚ ንላዕሊ ካብዚ ሕዚ ንበኩም ዘለና ቱቶሪያል ካብኡ ንላዕሊ ሞር ሰርች ጌርኩም ኦር ተወሳኺ ሓበሬታ ንምርካብ እንድሕር ትደልዩ ኮይንኩም በዚ ኣጋጣሚ እዚ w3 ስኩል ዝበሃል ሳይት ኣሎ w3school.com ኢልኩም ሰርች ጌርኩም ምእታው ትኽእሉ ኢኹም ማለት እዩ ዝርዝሩ ኣብኡ ኣለኹም ካብ ዲቴይል ዝኾነ ኢንፎርሜሽን እንድሕር ደሊኹም ካብዚ ንላዕሊ ማለት እዩ ከም ሪኮመንዴሽን እናተይ ማለት እዩ ስለዚ ኣብዚ ኮመን ታግስ ዝበሃሉ ኣለዉ ክንፈልጦም ዝግበአና መብዛሕትኡ ግዜ ንጥቀመሎም ኣብ ዝሓለፈ እውን ርኢናዮም ኢና ከም ዲቭ ቴብል ሊስትስ ፎርም ኢንፑት ታይፕ ገለ ዝብሉ ማለት እዩ ኣብ ዝሓለፈ ከም ዘረኣናዮም ተወሳኺ ሜታ ታግ ዝበሃል ኣሎ ሜታ ታግ ማለት ናይቲ ክረአ ከሎ እቲ ፔጅ ሪስፖንሲቭነስ ኦር ተወሳኺ ሓበሬታ
كنا زي حجز حد ميتا تاجز بهالله كرينا زوصل مالتي كاو كمان أتريت بهالله أو أتريت مالتي وصح حارتها كم زول نايم مالتي አይደለው ክላስ አለው ሶርስ ወለ ኤች ሪፈረንስ ሄት ናው ይዘለው ማለት ስለዚህ እዚያም ኮመን አውቶሪቲም ማለት ስለ መውዛሕት ጊዜ እንጥቀመለም ይው እንደገና ስታይሉን ክንፈልጥ ክንከልኒና ስታይል ማለት ጽባቃ ወይ ካነት ፔጅ ክንጻው ከለና ማለት እዩ ኦሬዲ አብ ሲኤስኤስ ክንሪና ግን አብ ኤችቲኤምኤልን ክንሪኦ ስለዝግበና ሓደ ኤችቲኤምኤል ክሰርሕ ከለኻ አብ ኢንላይኑን ስታይል ትጥቀሚኻ አብ ቲ ዶክመንት ላዕሊ ኣብቲ ሄደ ኣብ ርእሲ ናይቲ ኤችቲኤምኤል ና ኢንተርናል ዝበሃል ሲኤስኤስ እውን ንጥቀም ኢና ስታይል ንጥቀም ኢና ማለት እዩ ስለዚ ስታይሉን ምፍላጥ የለና ማለት እዩ ኤክስተርናል ከዓ ኣብ ደገ ፋይል እቲ ስታይል ወይ ከዓ ሲኤስኤስ ዝፃወቆ ነገር ብደገ ፋይል ምፅኻ ኢንክሉድ ዝገብሮ ዘለካ ናፍቲ ኤችቲኤምኤል ማለት እዩ እዚኦም ስፍሕ ዘለ ክንሪኦም ኢና ኤንወይ ግን እዚኦም ምፍላጥ የለና ኤችቲኤምኤል ክንምሃር ከለና ማለት እዩ ካልኦት ክህሉ ይኽእሉ እዮም ከም ዝበልኩም ካልኦት ሰርች ጌርካ ምውሳኽ ይከኣል እዩ ማለት እዩ ስለዚ እዚ ከበልና ቅድሚ ኣትሪት እና ኤሌመንትስ ቅድሚ ምስጋርና ዝተወሰነ ስለ ቪድዮ እና ኦዲዮ ክንርኢ ማለት እዩ ሕዚ ኣብዚ ክንፅሕፍ ከለና ኩሉ ግዜ ኤችቲኤምኤል ኢልና ክንጅምር እኒአና ኢልና ኢና ኣብዚ ክዕፆ እኒአዎ ኦኬ ኣብዚ ሄድ ኣሎ ኣብዚ ሄድ ኣሎ ማለት እዩ ስለዚ ኣብዚ ቦዲ ኣሎ ማለት እዩ ቦዲ ከምዚ ኢሉ ኣብዚ ቅድሚ ቦዲ ማልና ታይትል ኣሎ ማለት እዩ ታይትል ግራንድ ቴክኖሎጂ ሶሉሽንስ እንድሕር ኢልና እሺ ኣብዚ ቦዲና ንፅሕፈለና ማለት እዩ ኣብዚ ሜታ ዝበሃል ኣሎ ንኣብነት ኣብዚ በዓሉ ከምፀና ከሎ ኩሉ ግዜ ያው ክንፅሕፍ ከለና ባዕልና ኦልሬዲ ባዕልና ክንፅሕፎ እኒአና መብዛሕትኡ ግዜ ግን ኤችቲኤምኤል ክንፅሕፍ ከለና እንድሕር ብሓፂር ታግ እንድሕር ፅሒፍና ኤችቲኤምኤል ንብል እሞ ታብ ንጥውቕ ኣብዚ ከምፀና ይኽእል ማለት እዩ እዚ ባዕልና እንድሕር ዘይፅሒፍናዮ ኦልሬዲ ባዕሉ ጀነሬት ይገብረልና እዩ ማለት እዩ ካብዚ ጀሚሩ ዘሎ ማለት እዩ ስለዚ ከም ዝበሉ ኣብ ሄድ ፀሓፉ ሜታ እንብሎ ኣለና እዚ ተወሳኺ ካራክተር ሴት ዩቲኤፍ8 ዝበሃል ኣሎ ሜታ ኔም ቪው ፖርት እዩ ኮንተንት ዊድዝ ዲቫይስ ዊድዝ ማለት እዩ እዚ ዲቫይስ ዊድዝ እንታይ ማለት ምዃኑ ክርኢና ዝቕፅል ኦልሬዲ እቲ ዲቫይስ ሞባይል ተኮይና ሞባይል ላፕቶፕ ተኮይና ላፕቶፕ ወር ዓበይቲ ስክሪናት ኮምፒውተር ኮይኖም ዓበይቲ ናይቲ ዊድዝ እና ሃይት ማች ይገብረልና ኣሎ ማለት ስለዚ እዚ ሪስፖንሲቭነስ ይበሃል ቀፃሊ ክንምሃር ኢና ኤኒዌይ ግን እቲ ሜታ ዝበሃል ግን ኣብ ሄድ ከም ዝፀሓፍ እዩ እቲ ዘርእየና ማለት እዩ ስለዚ ታይትል እዚ ከም ዘሎ ማለት እዩ ባዕልካ ባዕሉ ጀነሬት ዝገብረልና ከሎ ማለት እዩ ስለዚ እዚ ባዕልና ክንፅሕፎ ከለና ኦልሬዲ ሜታ ከምዚ ኢልና ክንፅሕፎ ንኽእል ኢና ማለት እዩ ስለዚ እዚ ኦልሬዲ ቅፅል ክንሪኢና ማለት እዩ ሕዚ ሎሚ ሕዚ ስለ ቪድዮ እና ኦዲዮ ክንሪኢና ማለት እዩ ተወሰነ ያው ቪድዮ ኣብዚ ኮንትሮልስ ዝበሃል ኣለዎ እዚ ሓደ ኮንትሮልስ ክንብል ከለና እዚ እንታይ ማለት እዩ ፕሌይ ሪዙም እና ሳውንድ ክመፅልና ነቲ ቪድዮ ክመፀልና ዝገብር እዩ ማለት እዩ ኣብዚ ናይቲ ቪድዮ ከዓ ዊድዝ እና ሄይት ኣለዎ ማለት እዩ ዊድዝ 50 እንድሕር ኢልናዮ ሄይት ከዓ 50 እንድሕር ኢልናዮ እዚ ሓደ ቪድዮ ማለት ስለዚ ኣብዚ ሶርስ ኣሎ ማለት እዩ ናይቲ ቪድዮ ሶርስ ኣሎ ማለት ሶርሱ ያው እዚ movie.mp4 ዝበሃል ፋይል ኣለኒ ምስ በዓሉ ካብ ፓውዝ ኢኻ ተምፅኦ ኦልሬዲ ኣብ ዝሓለፈ እውን ርኢና ነርና ማለት ስለዚ እዚ ታይፑ mp4 ማለት እዩ ኣብዚ ከምዚ ንብል ኣለና ማለት እዩ እዚ ኦዲዮ እዩ ቪድዮ ባ ኦዲዮን ተመሳሳሊ ኦዲዮ ዊድ ኮንትሮልስ ኣለዎ ኮንትሮልስ ኦልሬዲ ተመሳሳሊ ሶርስ ከዓ ሶርስ ንብል ኣለና ማለት እዩ ስለዚ እዚ movie.mp4
mp4 ተይልና ታይፕ mp4 ንብለለና ማለት እዩ ኣብዚ mp3 ሆነ እዩ ዝግበአና ኦልሬዲ ግን mp4 ተይለዮ ትሞ ኦዲዮ ጥራሕ ከምዘለይ ማለት እዩ ምክንያቱ ኦልሬዲ ኦዲዮ ስለ ዘለና ኦልሬዲ እዚ mp3 ማለት ንኸዲና ኦልሬዲ ፋይል እንዳሕር ሓሊና እዚ ዘለኒ mp4 ስለ ዘለይ ማለት እዩ እዚ ኦዲዮ ከምፀልና ይኽእል ማለት እዩ ስለዚ ዘውዝኛ ኮንትሮል ስንብለለና ሳውንድና ተም ቪጂ ሳውንድ ፕሌይ ሪዝም ዝብሉ ተም ኮንትሮል ወፃረሎም ዝግበአና ነቲ ሚድያ ዘምፀልና እዩ ማለት ኮንትሮል ማለት ስለዚ ሶርስ ኸኣት ፓዙ ዘምፀልና እዩ ማለት ስለዚ ኣብዚ ኦዲዮና ቪዲዮ ሚድያ እዮም ኦልሬዲ ተመሳሰልቲ እዮም ጥራሕ ናይቲ ቪዲዮ ዊድዝ ናይት ክልዎ እኒዎ ማለት እዩ እዚ ኣብዚ ራን ንገብሮ ከለና ከምዚ ሊመፅእ ማለት ስለዚ እዚኦም ኮንትሮል እዮም ማለት እዩ ኣብዚ ምንም ኦኬ ኣብዚ ምንም ይመፅን ዘሎ ኦዲዮ ዝብል ታይፑ ክንፈልየኒ ክንክእል ኔና ማለት እዩ ስለዚ ኣብዚ ዊድዝ እውን ኣግዝፍ ክነብሎ ክንክእል ኔና ማለት እዩ ኦልሬዲ ኣብዚ ሞቢ ዶት mp4 ኢለ ኣለኹ ኣውቶማቲካሊ ኦዲዮ ክቅይረለ ይኽእል ማለት ስለዚ mp3 ግድን ማለት የለን mp4 ስለ ዘለኒ mp3 እንተሃልዩን mp3 ምግባር ንኽእል ኢና ማለት ስለዚ ሴቭ ንብሎ እሞ ኣብዚ ኣብዚ ሪፍሬሽ ንብሎ ከምዚ ሊመፀልና ማለት እዚ እዚ ክልቲኡ ብኦዲዮ እውን ክመፅእ ይኽእል ማለት ጀስ ላይክ ከምዚ ኢሉ ክመፀልና ይኽእል ማለት እዩ እንትንቅፅል እዚ ስለ ኦዲዮና ቪድዮ እዩ ማለት እዩ ያው ከም ሃይላይት ተወሳኺ ከም ናይ ኣብ ፔጃት ብዙሕ ግዜ ስለንጥቀመሎም እዚኦም ማለት እዩ ለማዓንቲ ንሪኦም ኣትሪቢዩትስ እዮም ፍልይ ዝበሉ ኣትሪቢዩታት እዮም ለማዓንቲ ንሪኦም ማለት ስለዚ ክላስ እና አይዲ ማለት እዩ ክላስ ኤንድ አይዲ ማለት ኣብ ምንታይ ኢና ንጥቀመሎም ንምንታይ እዮም ዝብሉ ክላስ ማለት ጀነሪክ አይደንቲፋየር ወይ ከዓ መፍለይ አይዲ ተኮይኑ ግን ዩኒክ አይደንቲፋየር እዩ ማለት ዩኒክ ክንብል ከለና መለለይ ሓንቲ መለለይ ማለት ከምዚ ንሕና ሓደ መለለይ ካርድ ዘለና ነታ ታግ ወይ ከዓ ነታ ኤሌመንት ሓደ መፍለይ ኤሌመንት እዩ እቲ አይደንቲፋየር እዩ ማለት እዩ እዚ ክላስ እና አይዲ ክልቲኦም ክንጥቀመሎም ንኽእል ኢና ኣፈላላዮም ግን አይዲ ሓደ ዩኒክ እዩ ንሓደ ኤሌመንት ጥራሕ ኢና ክንጥቀመሉ ዝግበአና ክላስ ተኮይኑ ግን ብዙሕ ግዜ ደጋጊምና ክንጥቀመሉ ንኽእል ኢና ንኣብነት ኣብዚ ዲቭ ዝብል ኣሎ ዲቭ ኢልና ኣብዚ ክላስ ክንብል ንኽእል ኢና ሜይን ዲቭ ተይልና ስሙ እዚ ናይ ክላስ ስሙ እዩ ማለት እዩ ኣብዚ h2 እንድሕር ኣእቲና ሄሎ ዝብል ኣብዚ እንድሕር ኣእቲና ማለት እዩ ኣብዚ ካልኣይ ዲቭ ክንእቲ ከለና ክልቲኡ ክንጥቀመሉ ንኽእል ኢና ክላስ ሜይን ዲቭ ኢልና ክልተ ግዜ ክንጥቀመሉ ንኽእል ኢና ኣብዚ h3 እንድሕር ኢልና ሄሎ ግራንድ እንድሕር ኢልና እዚኦም ክላስ ክንጥቀመሎም ንኽእል ኢና ደስ ዘለና ማለት እዩ ተደልና h3 ተደልና ፓራግራፍ ተደልና ሄዲንግ ኦር ዲቭ ኦር ኦዲዮ ዋትኤቨር ኣብ ሓደ ታግ ክኣትው ወይ ድማ ክንጥቀመሎም ንኽእል ኣትሪት እዮም ማለት እዩ ስለዚ መፍለይ እዮም አይዲ እንድሕር ኮይኑ ግን ሓደ ግዜ ዲቭ ኢለ አይዲ እንድሕር ኢለያ ነዚኣ ጥራሕ ክጥቀመላ ዝግበአኒ ማለት እዩ ሜይን ዲቭ ኢለ ነዚኣ ጥራሕ ክጥቀመላ ዝግበአኒ ኣብዚ h1 እንድሕር ኢለ አይዲ ሄሎ እንድሕር ኢለ እዚ ሓደ ግዜ ጥራሕ ኢና ክንጥቀመሉ ዝግበአና ማለት ምክንያቱ አይዲ ማለት ንሓደ ዩኒክ ወይ ድማ ፍሉይ ክንጥቀመሉ ዝግበአና አይደንቲፋየር እዩ ማለት እዩ እዚኦም አይዲና ክላስ ክንጥቀም ከለና ንምንታይ ንጥቀመሎም ክንብል ከለና ነዛ እዚኣ ኤሌመንት ወይ ከዓ ታግ ክትሰርሕ ከላ ወይ ድማ ፋንክሽን ክትሰርሕ ከላ ወይ ከዓ ስታይል ክነፃውቃ እንድሕር ደሊና ነዚአና ኮል ንገብር ወይ ከዓ ንፅውዕ ማለት እዩ ንኣብነት ስታይል ተይልና ኣብዚ ብዙሓት ዓይነት ስታይል እዮም ዘለዉ ኦልሬዲ ክንሪኦም ኢና ኣብዚ ቅፅል ኣብዚ ስታይል ተይልና ኣብዚ ሓደ አይዲ ብክላስ ብዶት ኢልካ ታስማ ተምፃ ካብኡ ከምዚ ኢልካ እዚ ብራኬት እዚ ማለት እዩ
ከምዚያ ጌርካ ይግለጥ ሓደ ክላስ እንድሕር ኮይኑ ማለት ዶት ኢልካ ስማ ናይታ ክላስ ተንፃእ ካብኡ ብራኬት እዚ ኣፀሎ ማለት እዩ ኣብዚ ከለር ኢልካ ሬድ ክትብል ትኽእል ከምዚ ጌርካ ተጠቃቅቆ ትኽእል ደስ ዝብለካ ማለት እዩ ተስፓዲንግ ካ ተወስኽ ደስ ዊዲዝ ካ ተወስኸሉ ደስ ዝብለካ ማለት እዩ ኣይዲ ተኸይዱ ግን ሃሽ ንብል እሞ ተመሳሳሊ ሕዝለ ሶሪ ኣብዚ ኒየም ማለት እዩ ሜይን ዲቭ ኣዝያ ማለት እዩ እዚኣ ነምፃ ኣለና ማለት እዩ ታስማ ኦልሬዲ ስሙ ምስ ክላስ ማዕረ ክኾን ይኽእል እዩ ኦር ክፈላለ ይኽእል እዩ ኦልሬዲ ኣብዚ ግን ሜይን ዲቭ ኣይዲ ክንብሎ ንኽእል ኢና ኣብዚ እንድሕር ኢልና ንዘይምግቢ ኣብዚ ኣይዲ ኦልሬዲ ሃሽ ንብል እሞ እታ ስማ እታ ኣይዲ ስማ እዛ ዘለናያ ካብ ኣብዚ ዝደለናዮ ክነፃወቆ ዝደለና ከለር ዲ ፓዲንግ ዲ ዊድዝ ዲ ንወስኸሉ ዝደለና ማለት እዩ ኣብዚ ከለር እንድሕር ኢልና ዋይት እንድሕር ኢልናዮ ነዚ ኦር ብሉ ተልናዮ ነናይ ባዕሎም ይምፁ ኣለዉ ማለት እዩ ስለዚ ነዚ ነቲ ሜይን ዲቭ ዝብል ክላስ ኣብዚ ነዚ ክላስ እዚ ሄሎ ዝብል ቀይሕ ክገብሮ እዩ ነዚ ኣይዲ ሄሎ ዝብል ከዓ ብሉ ክገብሮ እዩ ማለት እዩ ሰማያዊ ክገብሮ እዩ ማለት ስለዚ ኣብዚ ራን ክንብሎ ከለና ኣብዚ ታሕቲ ይርአየኩም ተሃልዩ ነዚ ሄሎ ንኽልቲኦም ሄሎ ግራና ሄሎ ዝብል ላዕሊ ዘለው ቀይሕ ገይርዎም ኣሎ ነዚ ከዓ መጨረሻ ኣብዚ እዚኦም ብሉ ገይርዎም ኣሎ ማለት እዩ ነዚ ብሉ ገይርዎ ኣሎ ማለት እዩ ስለዚ ኣይዲ ተኮይኑ ሓደ ጥራሕ ይኽውክል ዘለዎ ክላስ ኮይኑ ግን ብዙሓት ክንጥቀመሉ ንኽእል ኢና ማለት እዩ እሺ ስለ ኣይዲና ክላስ ከበድና ክንቅፅል ስታይልስ ኤንድ ከለርስ ዝብል ክርኢና ማለት እዩ ከለርስ ማለት ሕብርታት ማለት እዮም ከለርስ አር ዲስፕሌይ ኮምባይኒንግ ኦፍ ሬድ ግሪን ኤንድ ብሉ ላይት ካብ ዝሓለፈ ወይ ድማ ኣብዚ ናይ ኤሌመንታሪ ክንመሃር ከለና መሰረታውያን ሕብርታት ዝበሃሉ ንመሃር ነርና መሰረታዊ ሕብርታት ዝበሃሉ ቀይሕ ቆፃል ሰማያዊ ማለት እዩ ካብዚኦም ዝገሱ ዝኾኑ ሕብርታት ማለት ስለዚ ሬድ ግሪን ብሉ ኮምባይን ክግበር ከሎ ብዙሓት ሕብርታት ክፈጥሩ ይኽእሉ ማለት እዩ ከለርስ ካን ቢ ስፔሲፋይድ ኢን ዲፈረንት ዌይስ ስፔሲፋይ ንገሮም ከለና ሜኒ ሜቶድ ኣለዎም ብስሞም ክኾን ይኽእል እዩ ወይ ድማ ከለር ባይ ኔምስ ብሉ የሎ ሬድ ግሪን ብሉ ኦር ሳምሲንግ እናልካ ብስሞም ፅውዖም ተለኻ ማለት እዩ ብኣርጂዩ ቫልዩ ዝበሃል ኣሎ ኣርጂዩ ማለት ሬድ ግሪን ብሉ ማለት እዩ እዚኦም ኮምቢኔሽን ክፈጠሩ ከለዉ ማለት እዩ ካብዚ ንሬድ ካብ 0 ክሳብ 255 ቁፅሪ ኣለዎ ብቁፅሪ ዝውከል ንግሪን ካብ 0 ክሳብ 255 ተመሳሳሊ ንብሉ እውን ካብ 0 ክሳብ 255 ተመሳሰልቲ ማለት እዩ ስለዚ ኣርጂቢ ትብል እሞ ቅንፍ 0 ክሳብ 255 ዘሎ ቁፅሪ ደስ ዝብለካ ትሕብሪ ክኾን ደልዮ ማለት እዩ ኣብዚ ካብ 0 ክሳብ 255 ተመሳሳሊ ሳልሳይ ከዓ ካብ 0 ክሳብ 255 ተመሳሳሊ ማለት እዩ ስለዚ ኣብዚ ቫልዩ ኢና ንህብ ኣለና ማለት እዩ ስለዚ ንሬድ ካብ 0 ክሳብ 255 ክኾን ይኽእል እዩ ግሪን ከምኡ ንብሉ እውን ከምኡ ማለት እዩ ስለዚ ብኣርጂቢ ክንገልፅ ከለና ብቁፅሪ ማለት ካብ 0 ክሳብ 255 ዘሎ ሚክስ እናገበርና ብዙሓት ዓይነታት ሕብሪ ንፈጥር ኣለና ማለት እዩ ስለዚ እዚ ብኣርጂቢ ቫልዩ ስፔሲፋይ ንገብሮ ኣለና ማለት እዩ እንደገና ብሄክሳዴሲማል ቫልዩ ማለት እዩ ሄክሳዴሲማል ክፅሓፍ ከለካ ሃሽ ትብል ጅምር እሞ ካብኡ ሬድ ግሪን ግሪን ብሉ ብሉ ማለት እዩ ቁፅሪ ማለት እዩ ሕዚ ንኣብነት ሃሽ ኢልና ሓደ ሓደ ክልተ ክልተ ኦር ኤፍ ዝብል ካራክተር ክኾን ይኽእል ዝኾነ ካራክተር ኣለዉ እዚ ናይ ባዕሉ ኢንተርናሽናል ዝኾነ መፅሓፍ ኣለዎ ማለት እዩ ስለዚ በዚኦም ሰለስቲኦም ዓይነት ስፔሲፋይ ክንገብሮ ንኽእል ኢና ከለር ማለት እዩ ስታይል ክንቀፅል ኢና ማለት እዩ ከለር ኦልሬዲ መፀባበቕቲ ስለ ዝኾኑ ስታይልና ከለር ክልቲኦም ከም ካስኬዲንግ ስታይል እዮም ማለት እዩ ስታይል ክንቀፅል ከለና style for HTML refers to the use of cascading style sheet to control the appearance of HTML element ማለት እዩ እቲ ናይቲ ኤሌመንት appearance ወይ ከዓ እይታ ከስተኻኽለና ዝኽእል ማለት እዩ ጀስት ላይ ከምዚ ዝኒአ ንሪኦ ኣለና ቀይሕ ገረድና ኢና ቀይሕ ገይርና እኒአ ወይ ድማ ብሉ ገረድና ኢና ብሉ ገይርና እኒአ ተመሳሳሊ ስታይል ከምዚ ኢና ንጥቀም ዘለና ማለት እዩ ስለዚ ኣብዚ ዝተጠቐምናሉ ሓደ ዓይነት ስታይል ማለት እዚ ኢንተርናል ይበሃል ኢንተርናል ክንብል ከለና ኣብቲ HTML ዶክመንት
أوزي أبي هيد كوينو ستايل زبل تاج نوع على تاج حيزو أوزي تم ID or class وي ب element بعل تاج بعلنا طوعها ستايل كتوت أخلقها زي internal سهل بهال مالتي inline ستايل كأ أوزي نحرهد تاج أوزي ستايل نالكا زي color كولي خليه ويدز أوزي value زي red كولي خليه مالتي كم زي نحري ليه جن inline ستايل بهال مالتي نحد تاجسي أنا على ستايل تقول الله مالتي which is billion of code نحراليمس billion حد لاينا ستايل تقبل الله مالتي كم زي بكلاسنا بأيدي كودنا جركا تمرنا يخون مالتي مقنعات نزيو من كلاسنا أيدي نتقملهم زلنا مالتي سلازي حانت كلاس وي أيدي تقبر زين أحد internal دي وي external ستايل جركا كلنا جركا تتعاو مالتي سلازي زي بزعمي مدكمي صراحة جن نتقملينا مالتي زينتينا ران كنا خلنا زوزني تايتل بقى يحواني هو مالتي ويكا زي انتني قبرنا الله anyway زي inline ستايل بهذا مالتي زي كا internal ستايل مالتي عب head وينو ستايل بزيل tag أنا علم ستايل كود خلا مالتي نتي document مالتي سلزي حدا فايل HTML حدا internal ستايل اللي مالتي inline تقول جن نحد tag حد ستايل توصل لها مالتي زي inline internal CSS يبالو مالتي وين ما ستايل يبالو مالتي CSS language already that allows you to specify the font, color size, and other visual properties. زي already مالتي لذي CSS style elements in zero ways اللو سلذي هم زنرو من الماء مالتي inline اللو بحد حد tag internal حد HTML element HTML document external تقولين جد دقاوي CSS ويلما كالي فايل تفتر لها مالتي زي كنفتر كلنا وزي ني كنترول ان المو سيف كنولا خلنا grand dot css نلنا مالتي سلازي او سيف كنولا خلنا css فايل مالتي حتى انا نقبر ابزي بايد ويدما بإيلمنت نطوع بتاج نطوعنا كاسيري نوصل لنا مالتي حزنا امنت ايسر اندحريله ايسر تايله ابزي كلرو تاج كونه خل نقورنا خلنا يلو كنقورنا خلينا مالتي اور بتاكلاس طوع هو main div ندحريله ابزي color ابزي color إلى ابزي height ندحريله كم زغودي خليه مالتي سلازي لازم صحافكو كميل نختي HTML كراهو يخلي كنول كلنا ابزي زي inline مالتي زي comment نقول لنا مالتي comment مالتي زي كصان حدنا ويكا رانك خوننا زي نديو ነገር نحرحلي بكومنت نعصو لنا مالتي سلازي زي كومنت مጨረሻ ማጻው ኮመንት ያመያው ሐፈት ኮመንት